ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤረ ቲቪ? ንሎሚ ሰሉስ 5 ሕዳር ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ተስፋልደት መብራህቲ እየ። ብቐንዲ ነጥብታቱ ድማ ክፍልም። ኣኼባ በይነ መንግስታዊ ኮሚቴ ላዕለዎት ሰብ መዝን ክኢላታትን ቁጠባዊ ኮሚሽን ኣፍሪቃ ኣብ ኣስመራ ተኸፊቱ። ኣብ ንኡስ ዞባ ሻምብቆ ኣብ ምክልኻል ብመንከስቲ ጣንጡ ዝመሓላለፉ ሕማማት ኣስተምህሮ ተዋሂቡ። ዋና ጸሓፊ ሃኮስኤ ንተምሃሮ ኣባላት መበል 33 ዙርያ ሃገራዊ ኣገልግሎት ሰሚናር ኣካይዱ። ኣብ ሶማል ዝናብ ዘስዓቦ ሓደጋታት ዝወርድ ዘሎ ዕንወት ዛይዱ። ኣብ ገማግም ወሽመጥ ጊኒ ዝካየድ ንጥፈታት ምቕሳንን ጭውያን መራኽብ ዓሪጉ። ኢራን ዩራንየም ብዝቐልጠፈ ንምምዕባል ዘኽእል ዘመናዊ መሳርሒታት ከተኣታቱ ጀሚራ። መበል 23 ዓመታዊ ኣኼባ በይነ መንግስታዊ ኮሚተ ላዕለዎት ሰብ መዝን ክኢላታትን ቁጠባዊ ኮሚሽን ኣፍሪቃ ንምብራቕ ኣፍሪቃ ምፍጣር ሓድሽ ዕድላት ንዞባዊ ውህደት ብዝብል ቴማ ሎሚ 5 ሕዳር ኣብ ኣስመራ ሆቴል ኣስመራ ፓላስ ተኸፊቱ። ኣብቲ መኽፈቲ ስነ ስርዓት ላዕለዎት ሰበ ስልጣን መንግስቲ ኤርትራ፣ ሰብ መዚ ቤት ጽሕፈት ቁጠባዊ ኮሚሽን ኣፍሪቃ ናይ ሕቡራት ሃገራት፣ ሓለፍቲ ትካላት ሕቡራት ሃገራትን ኣብ ኤርትራ ዝመደበሮም ዲፕሎማሰኛታትን ከምኡውን ልዕሊ 250 ተሳተፍቲ ተረኺቦም ነይሮም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ዘስምዖ መደረ፣ ዞባ ምብራቕ ኣፍሪቃ ዓቢ ሃብቲ ዓቕሚ ሰብን ተፈጥሮኣዊ ጸጋታትን ዘለዎ ምዃኑ ብምጥቃስ፣ ኣብዚ ዞባና ካብ ግጭት ወጺኡ ምኡዝ ንፋስ ሰላምን ምርግጋእን ዘስተንፍሰሉ ዘሎ እዋን፣ እዚ ጸጋታት እዚ ኣብ ምምሕያሽን ምልዋጥን ህይወት ዜጋታት ከምኡውን ዞባዊ ውህደት ዝህልዎ ኣስተዋጽኦ ዓቢ ምዃኑ ገሊጹ። ፈጻሚ ጸሓፊት ቁጠባዊ ኮሚሽን ንኣፍሪቃ ቬራ ሶንጉዌና ብወገና፣ ሃገራት ናይዚ ዞባ ኣብ መንጎአን ብዝፈጥረኦ ንግዳዊ ምትእስሳር ብሩህ መጻኢ መንእሰያተን ዘውሕስ፣ ብልጽግና ኣህጉር ኣፍሪቃ ዘረጋግጽን ምዕሩይን ሚዛናውን ቁጠባታት ንምህናጽ ከም ዝኽእላ ኣብሪሃ። ንዞባና ዝጸልዉ ስግረ ዶባዊ ጸገማት ስግረ ዶባዊ ፍታሓት የድልዮም ዝበለ ግዝያዊ ዳይሬክተር ቁጠባዊ ኮሚሽን ኣፍሪቃ ንምብራቕ ኣፍሪቃ ሚስተር ኣንድሩ ሞልድ፣ ዘላቒ ዞባዊ ምዕባለ ንምርግጋጽ ምሕያል ዞባዊ ምትሕብባር ወሳኒ ከም ዝኾነ ኣነጺሩ። ኣብዚ ኤርትራ ተእንግዶ ዘላን ብቤት ጽሕፈት ቁጠባዊ ኮሚሽን ኣፍሪቃ ናይ ሕቡራት ሃገራት ዝተወደበን ኣኼባ፣ 14 ሃገራት ምብራቕ ኣፍሪቃ ማለት ኤርትራ፣ ኢትዮጵያ፣ ጅቡቲ፣ ሶማልያ፣ ደቡብ ሱዳን፣ ብሩንዲ፣ ሩዋንዳ፣ ኬንያ፣ ዲሞክራሲያዊት ሪፓብሊክ ኮንጎ፣ ኡጋንዳ፣ ታንዛንያ፣ ኮሞሮስ፣ ማዳጋስካርን ሲሸልስን ይሳተፋ ኣለዋ። ኣብዚ ንሰለስተ መዓልታት ዝቕጽል ኣኼባ፣ ሃገራዊ፣ ዞባውን ዓለማውን ኣጀንዳታት ብምትዕርራይ ዘላቒ ምዕባለ ኣብ ምብራቕ ኣፍሪቃ ምርግጋጽ፣ ምዕዛዝ ዞባዊ ቱሪዝምን ዕድላቱን፣ ምምዕባል ወፍርታት ኣብ ትሕተ ቅርጽን ጸዓትን፣ ምቅልጣፍ ትግባረ ስምምዕ ነጻ ንግዲ ኣብ ዞባ ምብራቕ ኣፍሪቃ፣ ዘላቕነት ኣጠቓቕማ ሃብቲ ውቅያኖስን ባሕርታትን ንዞባዊ ውህደት፣ ኩነታት ማሕበራዊ ጥምረት ኣብ ምብራቕ ኣፍሪቃ፣ ምትብባዕ ዞባዊ ንግዲ ንምፍጣር ዕድላት ሽቕለት ኣብ ዝብል ኣርእስታት መጽናዕታዊ ወረቓቕቲ ክቐርብን ዘተ ክካየደሉን እዩ። ቀንዲ ዕላማ ናይዚ ዓመታዊ ኣኼባ ኣብ ሃገራት ምብራቕ ኣፍሪቃ ተበጺሑ ዘሎ ምዕባለን ዘጋጥም ዘሎ ብድሆታትን ብግቡእ ብምልላይ ተመጣጣኒ ዕድላት ብምፍጣር ዞባዊ ውህደት ምድጋፍ እዩ። መበል 23 ዓመታዊ ኣኼባ በይነ መንግስታዊ ኮሚተ ላዕለዎት ሰብ መዝን ክኢላታትን ቁጠባዊ ኮሚሽን ኣፍሪቃ ንምብራቕ ኣፍሪቃ ክሳብ 7 ሕዳር ክቕጽል እዩ። ኣብ ንኡስ ዞባ ሻምብቆ ብመንከስቲ ጣንጡ ኣብ ዝመሓላለፉ ሕማማትን ሜላታት ምክልኻሎምን ዘተኮረ ኣስተምህሮ ተዋሂቡ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣሃዱ ሓበሬታን ጎስጓስን ኣቶ ሱልጣን ሓጎስ ኣብ ዝሃቦ መብርሂ፣ ዓሶ፣ ከርፈስን ዌልካምን ካብቶም ብመንከስቲ ጣንጡ ዝስዕቡ ሓደገኛታት ሕማማት ምዃኖም ብምጥቃስ፣ ዓመት ሙሉእ ዝተሰበነ ናምሱያ ምጥቃም፣ ከባብያዊ ጽሬት ምዝውታርን መራብሒ ጣንጡ ዝኾነ ዕቋር ማያት ምውጋድን ካብ ቀንዲ ሜላታት ምውጋዶም ከም ዝኾነ ኣብሪሁ። ኣብቲ ጨንፈር ሓላፊ ምክልኻል ሕማም ዓሶ ኣቶ ኢብራሂም ያዕቆብ ብወገኑ፣ ከባብያዊ ጽሬት ሓደ ካብ መሰረታውያን ሜላታት ምክልኻል ሕማም ዓሶ ከም ዝኾነ ብምሕባር፣ ብቐጻሊ ክስርሓሉን ብሞያውያን ዝወሃብ ምኽርን መምርሕን ብግቡእ ኣብ ተግባር ክውዕልን ኣዘኻኺሩ። ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ድማ፣ ጽሬት ከባቢ ንምውሓስ ዝዓለሙ ማእቶታዊ ንጥፈታት ይሰላሰሉ እኳ እንተኾኑ፣ ንቕሓት ሕብረተሰብ ኣብቲ ካልእ ሜላታት ንምብራኽ ብዝበለጸ ክድፍኣሉ ኣተሓሳሲቦም። ዋና ጸሓፊ ሃገራዊ ኮንፈደሬሽን ሰራሕተኛታት ኤርትራ ንተምሃሮ ኣባላት መበል 33 ዙርያ ሃገራዊ ኣገልግሎት ሰሚናር ኣካይዱ። ወኪል ኤሪና ሙሴ ኪዳነ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ዋና ጸሓፊ ሃገራዊ ኮንፈደሬሽን ሰራሕተኛታት ኤርትራ ኣቶ ተኸስተ ባይረ፣ ንተምሃሮ ኣባላት መበል 33 ዙርያ ሃገራዊ ኣገልግሎት፣ ቃልሲ ሰራሕተኛታት ኤርትራን መስርሕ ህንጸት ሃገር ኣብ ሓድሽ መድረኽን ብዝብል ኣርእስቲ ብ2 ሕዳር ሰሚናር ኣካይዱ። ኣቶ ተኸስተ፣ ንኣመሰራርታን ተራን ማሕበር ኣብ ግዜ ቃልስን ድሕሪኡን ብዝርዝር ድሕሪ ምሃብ፣ ብዛዕባ ዕዮን ዓያይነትን ብፍላይ ኣብ መንእሰያትን ኣብ ዝተኣታቲ ዘሎ ሓድሽ መድረኽን ኣተኪሩ ሰፊሕ መብርሂ ሂቡ። ዕላማን ራእን ሃኮስኤ፣ ባህጊ መንእሰያታ እተርዊ ብልጽግትን ዘይትድፈርን ሃገር ምህናጽ እዩ ዝበለ ኣቶ ተኸስተ፣ እዚ ንኽሰምር ነፍሲ ወከፍ ዜጋ ሃገር ካብኡ እትጽበዮ እጃም ከበርክት ከም ዝግባእ ብምጥቃስ፣ ብቑዕ ሞያን ፍልጠትን ዝዓጠቐ መንእሰይ እቲ ቀንዲ ቀላሲ ከም ዝኾነ ኣብሪሁ። ንተራ ሳዋ ኣብ ህንጸት ብሃገራዊ ክብርታት ዝልለ መንእሰይ ዝምልከት ሰፊሕ መብርሂ ድሕሪ ምሃብ ድማ፣ ኣብ ትምህርቶም ዝያዳ ሓይሎም፣ ሃገርን ህዝብን ካብኣቶም ዝጽበይዎ ንምብርካት ኣበርቲዖም ክሰርሑ ተላብዮም። ተምሃሮ ብወገኖም፣ በብእዋኑ ዝውደብ ሰሚናራትን ኣስተምህሮታትን ኣብ ምስፋሕ ፍልጠቶም ኣዝዩ ሓጋዚ ከም ዝኾነ ብምግላጽ፣ ኣፍራይነት ንምድንፋዕ ዝሕግዙ ሓሳባት ኣቕሪቦም። ኣብ ንኡስ ዞባ ሓጋዝ በብእዋኑ ዝተሃንጻ ዲጋታትን ራህያታትን ሽግር ዝስተ ማይ ጥሪት ብምፍታሕን ትሕተ ባይታዊ ማይ ብምህብታምን ኣብ ምስሳን ሃብቲ እንስሳ ዓብዪ ኣስተዋጽኦ ይገብራ ከም ዘለዋ ጓሶትን ሓረስቶትን ሓቢሮም። ንሳቶም ኣብ ዝሃብዎ ሓበሬታ፣ ጥሪቶም ብቐረባ ዝሰትይኦ ማይ ሳዕሪ ስለ ዝረኸባ፣ ጽቡቕ ምህርቲ ይህብኦም ከም ዘለዋ ብምሕባር፣ መብዛሕትአን ድበት ይመልኣ ስለ ዘለዋ፣ ትሕዝቶ ማየን ከይጎድል ስኽፍታኦም ገሊጾም። ኣብቲ ንኡስ ዞባ ክኢላ ሕርሻዊ ምህንድስና ኢንጂነር መርሃዊ ተስፋይ ብወገኑ፣ ኣብ 2008 ኣብ ምምሕዳር ከባቢ ኣወንጀሊ፣ እንጭናቕን ከባቢ ሓረስታይን ሰለስተ ራህያታት፣ ኣብ 2010 ኣብ ቀሮት ነጃርን ሸበቕን፣ ኣብ 2013 ዓባይ ዲጋ ኣብ ሓሽፈራይ፣ ኣብ 2018 ኣብ ከርመድ፣ ሓሸሻይን ዓዲ ፋካይን ራህያታት ከም ዝተሃንጻ፣ ኣብዚ እዋን እዚ ድማ ኣብ ጉርዲኽን ስቑርን ራህያታት ይስርሓ ከም ዘለዋ ሓቢሩ። ኢንጂነር መርሃዊ ተስፋይ ኣብ መወዳእታ፣ እተን ራህያታትን ዲጋታትን ብሰንኪ ድበት ክሕዝኦ ዝግበአን ትሕዝቶ ማይ ይሕዛ ስለ ዘየለዋ፣ ብሓገዝ ማሽነሪ ንኽጽረጋ ቆላሕታ ክግበረለን ብምዝኽኻር፣ ህዝቢ ብወገኑ ኣብ ማይ ኩዖታትን ከትርታትን ዛላታትን ክሰርሕ ተላብዩ። ኣብ ንኡስ ዞባ ሓጋዝ 11 ራህያታትን ሓንቲ ዓባይ ዲጋን ኣለዋ። ኣብ ንኡስ ዞባ ቅሩራ ንምምሕዳራት ከባቢ ንሓድሕደን ምስ ማህሚመን ዘራኽብ ተበላሽዩ ዝጸንሐ ኣስታት 150 ኪሎ ሜተር ጽርግያታት ብወፈራዊ ማእቶት ይጽገም ከም ዘሎ ወኪል ኤሪና ሓቢሩ። ኣብቲ ዕለታዊ ዝካየድ ዘሎ ወፈራታት ህዝቢ፣ ኣባላት ሓይልታት ምክልኻልን ሰራሕተኛታት መንግስትን ይሳተፉ ኣለዉ። ተሳተፍቲ ብዝሃብዎ ርእይቶ፣ እቲ ጽርግያታት ኣገዳስነቱ ዕዙዝ ምዃኑ ብምሕባር፣ ንምዕዋቱ ብኣድማዕነት ይሰርሑ ከም ዘለዉ ገሊጾም። ኣመሓዳሪ ንኡስ ዞባ ቅሩራ ኣቶ እድሪስ ዓሊ ድማ፣ እቲ ዕማም ብዝሓየለ ውዳበ ኣብቲ ካልእ መዳያት እውን ክቕጽል ምዃኑ ብምሕባር፣ ብጉልበት ጥራይ ክሰላሰል በዳሂ ስለ ዝኾነ ናይ ማሽነሪ ደገፍ ክግበረሎም ተላብዮም። ኩባንያ መጓዓዝያ ሓራት ካብ ዓዲ ዃላ ናብ ክሳድ ዒቃ ሓድሽ መስመር ብምኽፋት ኣገልግሎት ክህብ ጀሚሩ። ብ28 ጥቅምቲ ኣብ ክሳድ ዒቃ ኣብ ዝተገብረ ስነ ስርዓት፣ ሓላፊ ኦፕሬሽን ናይቲ ኩባንያ ኣቶ ንጉሰ ገብረዝጋብሄር፣ ኣብቲ 25 ኪሎ ሜተር መስመር ብ9 ናቕፋ ንትኬት ኣገልግሎት ትህብ ኣውቶቡስ ተመዲባ ከም ዘላ ገሊጹ። ኣብቲ ከባቢ ዝርከባ 11 ዓድታት እውን ተጠቀምቲ ከም ዝኾና ዝገለጸ ካብ ቤት ጽሕፈት ኩባንያ መጓዓዝያ ሓራት ዞባ ደቡብ ኣቶ ኣሕመድዲን ዓሊ ሹም፣ ቀጻልነት ናይቲ ኣገልግሎት ንኽወሓስ ህዝቢ ጽርግያ ኣብ ምክንኻንን ምጽጋንን ኣበርክትኡ ከዕዝዝ ተላብዩ። ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ኣብ ዞባ ምብራቕ ኣፍሪቃ ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ልዕሊ 1 ሚልዮን ሰባት ብኣሉታ ተጸልዮም ከም ዘለዉ ኣብ ዝግለጸሉ ዘሎ እዋን፣ ኣብ ሶማል ጥራይ ዛጊት ዓሰርተታት ሰባት ከም ዝሞቱን ልዕሊ 270,000 ብዘይ መጽለሊ ከም ዝተረፉን ተጋዊሑ። ብዘይካዚ ሓያሎ ኣባይቲ፣ ትሕተ ቅርጺ መጓዓዝያ፣ መዓስከራት ተመዛበልትን ካልእን በቲ ዕልቕልቕ ከም ዝዓነወ ሰብ መዚ እታ ሃገር ኣፍሊጦም። ንከተማ በለድወይን ሰንጢቑ ዝሓልፍ ፈለግ ሸበሌ መሊኡ ብምፍሳሱ እውን ንዋታውን ኣከባብያውን ዕንወት ከም ዘውረደ ዝጠቐሱ ጸብጻባት፣ እቲ ዕልቕልቕ ዛጊት ከም ዘይሃድአ የረድኡ። ኣብ ዝሓለፈ ሰሙን ብሰንኪ ዝተኸስተ ጋሻ ውሕጅ በቲ ፈለግ ትጓዓዝ ዝነበረት ጃልባ ብምጥሓላ ልዕሊ 10 ሰባት ከም ዝሞቱ ይዝከር። ኣብ ህንዳዊ ውቅያኖስ ተኸሲቱ ዘሎ ብዲፖለ ዝጽዋዕ ንኤልኒኖ ዝመሳሰል ኩነታት ኣየር ኣብዚ ዓመት ኣብ ዝለዓለ ጥርዙ በጺሑ ከም ዘሎ ዝሕብሩ ኣህጉራውያን ትካላት ሜትሮሎጂ፣ እዚ ድማ ኣብ ሰፊሕ ክፋል ምብራቕ ኣፍሪቃ ብርቱዕ ዝናብን ካልእ ዘይንቡር ኩነታት ኣየርን ፈጢሩ ምህላዉ ይጠቕሱ። ኩነታት ኣየር ዲፖለ ካብ ህንዳዊ ውቅያኖስ ዝተበገሰ ምዉቕ ጠሊ ዝሓዘ ንፋስ ናብ ውሽጢ መሬት ገጹ ኣብ ዝጓዓዘሉ ዝፍጠር ኩነታት ኣየር ክኸውን እንከሎ፣ እቲ ጠሊ ኣብ ምብራቕ ኣፍሪቃ ብርቱዕ ዝናብ ናይ ምውራድ ተኽእሎታት ከም ዘለዎ ክኢላታት እቲ ዓውዲ ይሕብሩ። እቲ ኩነታት ኣየር ብዝፈጠሮ ብርቱዕ ዝናብን ሳዕቤናቱን ድማ ደቡብ ሱዳን፣ ሶማልያን ኬንያን እተን ሕልፊ ካልኦት ዝተሃስያ ምዃነን ጸብጻባት ይሕብሩ። ኣብ ገማግም ወሽመጥ ጊኒ ዝካየድ ንጥፈታት ጭውያን ምቕርሳንን መራኽብ ናብ ኣስጋኢ ደረጃ ከም ዝዓረገ ይጋዋሕ ኣሎ። እዚ ዝተሓበረ ዛጊት መንነቶም ዘይተረጋገጸ ዕጡቓት ትማሊ 4 ሕዳር ካብ ወደብ ሎመ ኣስታት 18 ኪሎ ሜትር ርሒቑ ኣብ ዝርከብ ወሰናስን ቶጎ ትንቀሳቐስ ኣብ ልዕሊ ዝነበረት ዋንነት ግሪክ ዝኾነት ናይ ነዳዲ መርከብ መጥቃዕቲ ብምፍጻም ኣርባዕተ ኣባላታ ድሕሪ ምጭዋዮም እዩ። ሓይሊ ባሕሪ ቶጎን ሚኒስትሪ ጉዳያት ወጻኢ ግሪክን ኣብ ዘውጽእዎ መግለጺ፣ እቶም ድሕሪ ምጭዋዮም ደሃዮም ዘይተረኽበ ዘሎ ባሕረኛታት ክልተ ፊሊፒናውያን፣ ሓደ ጆርጅያውን ሓደ ግሪኻውን ምዃኖም ኣፍሊጦም። ብተመሳሳሊ ዝሓለፈ 2 ሕዳር ኣብ ወሰናስን በኒን ትንቀሳቐስ ዝነበረት ዋንነት ኖርወይ ዝኾነት መርከብ እውን ዛጊት መንነቶም ዘይተረጋገጸ ዕጡቓት መጥቃዕቲ ከም ዝተፈጸመላ፣ ትሽዓተ ፊሊፒናውያን ኣባላታ ድማ ተጨውዮም ከም ዝተወስዱ ሰብ መዚ በኒን ገሊጾም። እታ ኣብ መመስርሒ ድኹዒ ዝውዕል ጂፕሰም ተጻዒና ዝነበረት መርከብ መልሕቓ ደርብያ ኣብ ዝነበረትሉ እዋን ኣደዳ እቲ መጥቃዕቲ ከም ዝኾነት እዮም ኣካየድታ ዝሕብሩ። ኣብዚ ዓመት እዚ ጥራይ ብወሰናስን ምዕራብ ኣፍሪቃ ዝተጓዕዛ 62 ናይ ጽዕነትን ምዝንጋዕን መራኽብ ካብ ወሰናስን ናይጄርያ፣ ጊኒ፣ ቶጎ፣ በኒንን ካሜሮንን ከም ዝተጨውያ ጸብጻባት ይጠቕሱ። ቀንዲ ጠንቂ ናይዚ እናዛየደ ዝኸይድ ዘሎ ንጥፈታት ቅርሰና ባሕርን ጭውያ ባሕረኛታትን ትሑት ዓቕሚ ሓይሊ ባሕሪ ሃገራት እቲ ዞባ ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ይገልጹ። ኢራን ንኒክሌሳዊ መዓላ ዝውዕል ዩራንየም ብዝቐልጠፈ ንምምዕባል ዘኽእል ዘመናዊ መሳርሒታት ከተተኣታቱ ከም ዝጀመረት ትማሊ 4 ሕዳር ኣፍሊጣ። ሓላፊ ውድብ ኣቶሚካዊ ጸዓት ዓሊ ኣኽባር ሳሊሒ ኣብ ዝሃቦ መግለጺ፣ ተመራመርቲ ኢራን ካብቲ ኣብ ጥቕሚ ውዒሉ ዝርከብ መሳርሒታት ልዕሊ 50 ሚእታዊት ቅልጣፈ ዘለዎ ሓድሽ መመስርሒ ዩራንየም ኣብ ምምዕባል ከም ዝርከቡ ብምሕባር፣ ሃገሩ ብ10 ዕጽፊ ዝቐልጠፈ መስርሕ ምምዕባል ዩራንየም ከተካይድ ምዃና ኣነጺሩ። እዚ ስጉምቲ እዚ ነቲ ኢራን ኣቋሪጻቶ ዝነበረት ምምዕባል ዩራንየም ዳግማይ ከም ተበግሶ ንዝሃበቶ መጠንቀቕታ ከተተግብር ምጅማራ ዘነጽር ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ኣብቲ ኣሜሪካ ዝሰሓበትሉ ናይ 2015 ስምምዕ ዝኸተማ ሃገራት፣ ኢራን ወሲዳቶ ዘላ ስጉምቲ ነቲ ስምምዕ ዳግማይ ንምብርባር ንዝካየድ ዘሎ ጻዕሪ ዝዕንቅጽ ምዃኑ ብምግላጽ፣ ኢራን ኣበጊሳቶ ዘላ ምምዕባል ዩራንየም ከተቋርጾ ጸዊዐን ኣለዋ። ኢራን እተካይዶ ምምዕባል ዩራንየም ንሲቪላዊ ቀረብ ጸዓት ዝውዕል ኒክሌሳዊ ዓቕሚ ንምድላብ ጥራይ ዝዓለመ ምዃኑ እኳ ትምጉት እንተኾነት፣ ካብ ሓያላን ሃገራት ግን ምትእምማን ከም ዘይረኸበት ይፍለጥ። መንግስቲ ንምምሕያሽ ማሕበረ ቁጠባዊ መነባብሮ ዜጋታት ስጉምቲ ክወስድ ዝጽውዕ ኣብ ከተማ ሳንቲያጎን ካልኦት ዓበይቲ ከተማታትን ቺሌ ዝካየድ ዘሎ ህዝባዊ ናዕቢ ኣብ ቁጠባ እታ ሃገር ብቐሊል ዘይግመት ቁጠባዊ ክሳራታት ኣስዒቡ ከም ዘሎ ተሓቢሩ። በቲ ትማሊ 4 ሕዳር እውን ቀጺሉ ዝወዓለ ህዝባዊ ተቓውሞታት ኣብ መንጎ ሰልፈኛታትን ንምብታኖም ዝተዋፈሩ ኣሃዱታት ጸጥታን ብዝተኻየደ ግጭት ብውሕዱ 18 ሰባት ከም ዝተቐትሉን ልዕሊ 7000 ከም ዝተቐየዱን ማዕከናት ዜና ኣቃሊሐን። ብመሰረት ጸብጻባት፣ እቲ ህዝባዊ ናዕቢ ካብ ዝጅምር ኣብ ልዕሊ ብሕታውያን ትካላት እታ ሃገር ልዕሊ 1.4 ቢልዮን ዶላር ክሳራ ክወርድ እንከሎ፣ ኣብ ቀንዲ መንቀሊ እቲ ህዝባዊ ተቃውሞታት ዝኾነ መስመር ባቡር ትሕቲ ምድሪ ድማ ልዕሊ 400 ሚልዮን ዶላር ዝግመት ዕንወት ወሪዱ ኣሎ። ሚኒስትሪ ፋይናንስ ቺለ ኣብ ዘውፅኦ ትንቢታዊ ጸብጻቡን ቁጠባ እታ ሃገር ሎሚ ዓመት ከመዝግቦ ዝነበሮ 2.6 ሚእታዊት ዕብየት ናብ 2.2 ሚእታዊት ክጎድል ምዃኑ ኣነጺሩ። በዚ ዘለዎ እንተ ደኣ ቀጺሉ፣ እታ ሃገር ብቐሊል ዘይፍታሕ ማሕበረ ቁጠባዊ ጸገማት ከጋጥማ ከም ዝኽእል እዮም ምስታ ሃገር ቅርበት ዘለዎም ተንተንቲ ዝገልጹ። ቺለ ብቁጠባዊ ብልጽግና ብቐዳምነት ካብ ዝጥቀሳ ሃገራት ደቡብ ኣሜሪካ እኳ እንተኾነት፣ ኣብ መንጎ ዜጋታት ዘሎ ናይ ሃብቲ ፍልልይ ግን ብደረጃ እቲ ኣህጉር ሓደ ካብ ዝለዓለ ምዃኑ ጸብጻባት የነጽሩ። ብ3 ሕዳር ምሸት ኣብ ዒራቃዊት ከተማ ካርባላ ብዝተወልዐ ህዝባዊ ናዕቢ ኣብ መንጎ ሰልፈኛታትን ኣባላት ጸጥታን ግጭት ከም ዝተኸስተ ማዕከናት ዜና ኣቃሊሐን። በቲ ግጭት ብውሕዱ 14 ሰልፈኛታት ከም ዝተቐትሉን ልዕሊ 800 ካልኦት ከም ዝቖሰሉን ንሰመዚ ጸጥታን ትካላት ጥዕናን ብምጥቃስ እተን ማዕከናት ዜና ሓቢረን። ብኣማኢት ዝቑጸሩ ሰልፈኛታት ኣብ ጎደናታት ብምውጻእ ኢራን ኣብ ሃገሮም ተካይዶ ንዘላ ቅሉዕ ምትእትታው ዘለዎም ተቃውሞ ኣብ ዘስምዕሉ ዝነበሩ እዋን፣ ኣብታ ከተማ ናብ ዝርከብ ህንጻ ቆንስል ኢራን ብሓይሊ ክኣትዉ ኣብ ዝፈትንሉ ሓይልታት ጸጥታ ከም ዝተኮስሎም ሰመዚ ጸጥታ ኣፍሊጦም ኣለዉ። እቶም ሰልፈኛታት ነቲ ህንጻ ከቃጽልዎ ከም ዝፈተኑ እዮም እቶም ሰመዚ ዝሕብሩ። እዚ ካብ ምጅማር ዝሓለፈ ወርሒ ጥቅምቲ ኣትሒዙ ኣብ ከተማ ባግዳድን ካልኦት ዓበይቲ ከተማታትን ዒራቅ ዝካየድ ዘሎ ህዝባዊ ተቃውሞታት ነቲ ብቲ ሃገር ንዝሓለፈ ክልተ ዓመታት ሰፊኑ ዝጸንሐ ተዛማዲ ሰላም ዘሪግዎ ከም ዘሎ ዝሕብሩ ጸብጻባት፣ ነቲ ሃገር ናብ ሃይማኖታውን ቀቢላውን ፍልልይ ዝጠንቁ ግጭት ከይሸማ ስግኣት ኮይኑ ምህላው ይእምቱ። ቀዳማይ ሚኒስተር ዒራቅ ዓድል ዓብዱላህ ማህዲ ብ4 ሕዳር ኣብ ዘስምዖ መደረ፣ ሰልፈኛታት ዝጠልብዎ ዘለዉ ቁጠባውን ማሕበራውን ምምሕያሽ ንምትእትታው ዘኽእል ፖሊሲታት ከም ዘተኣታቱ እኳ እንተተመባጽዐ፣ ሰማዕ ክረክብ ከም ዘይከኣለ እዩ ዝቃላሕ ዘሎ። ሰልፈኛታት ፖለቲከኛታትን ሰመዝን ሃገሮም ብልሽዋትን ክመርሑ ዘይበቕዑን ምዃኖም ብምግላጽ፣ ጠቕሊሎም ክእለዩ እዮም ዝጽውዑ ዘለዉ። ዝኸበርኩም ተዓዘብቲ፣ ነዚ ዕለት ዝተዳለወ ዜናዊ መሰናድኦና ኣብዚ ተፈጺሙ ኣሎ። ስለ ምክትታልኩም ኣዚና ነመስግን። ምስ ዝተረፉ መደባት ቴሌቪዥን ኤርትራ ሓድገኩም። ብሩኽ መዓልቲ።